ናይ ዕለት 4 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ኤርትራዊ ፕሮፌሽናል ተቐዳዳማይ ጋንታ ባይክ ኤድ ዳዊት የማነ ብጫን ቀጠልያን ማልያታት ብሓንሳብ ወሲድወን። ዩኤል ሃብተኣብ ከኣ ንቀያሕን ጻዕዳን ማልያታት ወኒንወን። ብጋንታ ከኣ ጀርመናዊት ባይክ ኤድ ቀዳመይቲ ኮይና ትመርሕ። ዙር ኢትዙልያ ባስክ ካንትሪ ራብዓይ መድረኽ ኣካይዱ። ብትራጂካዊ ሓደጋ ከኣ ተዛዚሙ። ኤርትራዊ ናትናኤል ተስፋጽዮን ግዳይ እዚ ኣሰንባዲ ሓደጋ ኮይኑ ሆስፒታል ኣትዩ ኣሎ። ሰላም፣ ከመይ ትውዕሉ ክቡራት ተኸታተልተይ? እንቋዕ ናብዛ ቻነል ብሰላም መጻኹምለይ። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓተይ ተረኺበ ኣለኹ። ኣቐዲመ ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድም። ሰናይ ምክትታል። ኣይ በዓል ወርቂ ጋሽ ራራየ በኹሪ ዕምበባ ኤሪትራ ወራር ሰማይ ኣሞራ ኣልሓብላቶም ኣንበሳ ዛልም ዓደይ ምለሳ ምለሳ። ቀዳማይ ዜናና ክኸውን ሰሪዕናዮ ዘለና ዜና ናይቲ ሎም መዓልቲ ዝተኻየደ ኣስካሕካሒ ሓደጋ ዝተራእዮ ዙር ኢትዙልያ ባስክ ካንትሪ ክኸውን። እዛ ናይ ሎም መድረኽ ኣዝያ ከባድ መድረኽ ኮይና እያ ሓሊፋ። ውድድር ክዛዘም 35 ኪሎ ሜተር ምስ ተረፎ ሃንደበት ኤርትራዊ ተቐዳዳማይና ናትናኤል ተስፋጽዮን እዩ ሸተት ኢሉ ካብ ጽርግያ ወጺኡ ኣብ ጉድጓድ ማሻቤዳ ኣትዩ። ብሽክሌትኡ ኸኣ ነጢራ ኣብ ዝባኑ ወዲቓ። ብድሕሪኡ ዝነበሩ 11 ተቐዳደምቲ ኸኣ ብተመሳሳሊ ኣሰሩ ብምሓዝ እንዳተገላበጡ ካብ ጽርግያ ርሒቖም ወዲቖም። ብፍላይ ቬንጋርድ ዝርከቦም ተቐዳደምቲ ኣወዳድቕኦም ሓደገኛ እዩ ነይሩ። ብዝኾነ ኣብዛ መድረኽ 12 ተቐዳደምቲ እዮም ኣብ ርእሲ ርእሲ ብምድርራብ ወዲቖም። ካብዞም ዝወደቑ ተቐዳደምቲ ጎብለል ዙር ፈረንሳ ጆናስ ቬንጋርድ፣ ወናኒ ብጫ ማልያ ናይዚ ውድድር ፕሪሞዝ ሮግሊች፣ ሓያል ተቐዳዳማይ ኢቫን ፖል፣ ጄይ ቫይን፣ ማርከል ቤሎኪ፣ ስቴፍ ክራንሰን፣ ብዓብዪ ኸኣ ናትናኤል ተስፋጽዮን እዮም። ብርግጽ ክትሪኦ ዘስካሕክሕ ሓደጋ እዩ ነይሩ። እዚ ሓደጋ ድሕሪ ምግጣሙ ኣዳለውቲ ውድድር ንልዕሊ ፍርቂ ሰዓት እዮም ውድድር ኣቋሪጾሞ። ኣብ መወዳእታ ከኣ እዮም እቶም ሞሊቖም ዝኸዱ ቀዳሞት ሽዱሽተ ተቐዳደምቲ ጥራይ ቅጽበታዊ ውድድር ክገብሩ ወሲኖም። በዚ ኸኣ ኣብዚ ውድድር ሓይሉ ቀሪቡ ዘሎ ወናኒ ኣንበሳ ዓቐብ ደቡብ ኣፍሪቃዊ ሉዊስ መንተስ እዩ ተዓዊትላ። ዓባይ ጉጅለ ግን ብዘገምታ ክትጓዓዝ እዩ ተገይሩ። በዚ ኸኣ ዝኾነ ኣብ ግዜን ደረጃን ናይ ትማል መድረኽ ዝመጽእ ለውጢ ከይህሉ እዮም ኣካየድቲ ውድድር ወሲኖም። ሉዊስ ሜንቴስ ድሕሪ ውድድር ኣብ ዝገበሮ ቃለ መጠይቕ ቀዳማይ ምውጽኡ ከም ዓወት ከም ዘይቆጽሮን ብጣዕሚ ሕማቕ ከም ዝስምዖን እዩ ሓቢሩ። ድሕሪ እዚ ውድድር ናትናኤል ዝርከቦም ህሱያት ብቐጥታ እዮም ናብ ሆስፒታል ኣምሪሖም። እቲ ጽቡቕ ዜና ኸኣ እቲ ንስክላ ካብ ርእሱ ምስ ከውሒ ምልጋዕ ዝደሓነ ናቱ ካብ ዝኾነ ይኹን መስበርቲ ናጻ እዩ። ኣብ የማናይ መንኩቡ ግን ቃንዛን ልሕጻጽን ኣለዎ። ብተወሳኺ ዝበዝሑ ተቐዳደምቲ ሃለዋቶም ኣጥፊኦም እዮም ከይዶም። ናቱ ግን ምስ ሙሉእ ሃለዋቱ ከም ዘሎ እያ ጋንትኡ ትሕብር ዘላ። ክሳብ ሕጂ ገና ኣብ ሆስፒታል እዩ ዘሎ። ገና ዝተርፎ መርመራታት ኣለዎ። እታ ቁሩብ ተሰክፍ ናይ ብርኪ ኢድ ማህረምቲ እያ። ንሳ ኸኣ ደቂቕ መርመራ ክግበረላ እዩ። ተስፋ ንገብር ማህረምቱ ፎኪስ ኮይኑ ቀልጢፉ ክሓዊ። ከምቲ ሳላ ጸሎት እየ ድሒነ ክብል ኣቐዲሙ ዝገለጾ ኣምላኽ ምሕረት የውርደሉ። ንኹሎም ምስኡ ዝወደቑ ተቐዳደምቲ እውን ቅልጡፍ ሕውየት ንምነ። ኣብ ዝቕጽል መደብና ሓድሽ ሓበሬታ ናይዚ ጅግና ተቐዳዳማይና ሒዝና ክንምለስ ኢና። ኣምላኽ ምሕረት የውርደሉ። ኤርትራዊ ፕሮፌሽናል ተቐዳዳማይ ጋንታ ባይክ ኤድ ዳዊት የማነ ብጫን ቀጠልያን ማልያታት ብሓንሳብ ወሲድወን። ዩኤል ሃብተኣብ ከኣ ንቀያሕን ጻዕዳን ማልያታት ወኒንወን። ብጋንታ ኸኣ ጀርመናዊት ባይክ ኤድ ቀዳመይቲ ኮይና ትመርሕ። ሎሚ ሓሙስ ዕለት 4 ሚያዝያ ኣብ ሃገረ ቱርኪ ዙር መርሲ ክካየድ ውዒሉ። ኣብዚ ዙር ከኣ ክልተ ኤርትራውያን ተቐዳደምቲ ጋንታ ባይክ ኤድ ተሳቲፎም። እዞም ተቐዳደምቲ ዳዊት የማነን ዩኤል ሃብተኣብን እዮም። ድሕሪ ዙር ሩዋንዳ ዳዊት የማነን ዩኤል ሃብተኣብን ንመጀመርያ ግዜ እዮም ኣብ ምድሪ ኤውሮጳ ኣብ ዝካየድ ውድድራት ዝሳተፉ ዘለዉ። ኣብቲ ናይ ሩዋንዳ ዳዊት የማነ ብሉጽ ኣፍሪቃዊ ተቐዳዳማይ ዝብል ክብሩ ኣይርሳዕን እዩ። ዩኤል ሃብተኣብ ከኣ ዋላ እኳ ኣብ መንጎ ውድድር እንተተሰጎገ ኣንበሳ ዓቐብ ናይቲ ዙር እዩ ነይሩ። እዞም ክልተ ሓያላት ተቐዳደምቲ ናይዛ ጋንታ እምበኣር እዮም ሎሚ ኣብ ዙር ሜርሲ ንጋንትኦም ወኪሎም ተሳቲፎም። ኣብዚ 162 ተቐዳደምቲ ዝተሳተፍዎ ሓያል ውድድር ከኣ ክልቲኦም ኣደናቒ ዓወት ኣመዝጊቦም ኣለዉ። ዳዊት የማነ ንመወዳድርቱ በቲኹ ቀዳማይ ኮይኑ ኣትዩ ኣሎ። በዚ እውን ንብጫ ማልያ ናይ ግዜን ንቀጠልያ ማልያ ናይ ነጥብን ኣብ ዝባኑ ለቢስወን። ዩኤል ሃብተኣብ ከኣ ንዝተረፋ ማልያታት ናይ ዓቐብን ናይ ብሉጽ መንእሰይን ኣብ ዝባኑ ተኸዲንወን። እዛ ቀዳማይ መድረኽ ውድድር 103.2 ኪሎ ሜተር ንምሽፋን እያ ተበጊሳ። ዝበዝሐ ርሕቀት ናይዚ ውድድር ጎልጎል እኳ እንተኾነ፣ ኣብ ዝተፈላለየ ርሕቀት ናይዛ መድረኽ ዝነበረ ናይ ዓቐብ ጽርግያ ግን ንተቐዳደምቲ በዳሂ ከም ዝኸውን ብኣግኡ ተገሚቱ ነይሩ። እዚ ውድድር ብጠቕላላ 162 ተቐዳደምቲ ሒዙ እዩ ተበጊሱ። ካብዚኦም እቶም ሽዱሽተ ተቐዳደምቲ ብዝተፈላለየ ምኽንያት ውድድሮም ኣቋሪጾም። ኣብዚ ዙር ክልተ ፕሮፌሽናል ኤርትራውያን ተቐዳደምቲ ዳዊት የማነን ዩኤል ሃብተኣብን እዮም ምስ ባይክ ኤድ ክለቦም ዓወት እንዳቀመቱ ተበጊሶም። እዞም ክልተ ኤርትራውያን ተቐዳደምቲ ሓዲኦም ናይ ዓቐብ ሓዲኦም ከኣ ናይ ግዜ ማልያ ንጋንትኦም ከምጽኡላ ከም ዝኽእሉ ዳርጋ ርጉጽ እዩ ነይሩ። ናብዛ ቀዳመይቲ መድረኽ ምስ ንምለስ ውድድር ጅምር ከየበለ እዩ ዓባይ ጉጅለ ብመጥቃዕትታት ክትናወጽ ጀሚራ። ኣብዛ መድረኽ ተቐዳደምቲ ባይክ ኤድ እውን ቀለልቲ ኣይነበሩን። ብዝኾነ መገዲ ናይ መድረኽ ዓወት ንኸምጽኡ እዮም ኣትዮማ። ኩሎም ተቐዳደምቲ ከኣ ነቲ ሃንደበታዊ መጥቃዕቲ ገይሩ ኣብ ዓቐብ ሃዲሙ ክዕወት ዝኽእል ዳዊት የማነ ክሰርሕሉ ጀመሩ። ጎኒ ጎኒ ዳዊት የማነ ከኣ ዩኤል ሃብተኣብ ንዝነበራ ናይ ዓቐብ ነጥብታት ክእክበን ሓላፍነት ተዋህቦ። ዩኤል ሃብተኣብ ኣብ ዓቐብ እንታይ ክገብር ከም ዝኽእል ንጋንትኡ ኣብ ሩዋንዳ ኣርእይዋ ስለ ዝነበረ ቀያሕ ማልያ ኣንበሳ ዓቐብ ባዕሉ ከም ዝውንና ዘጠራጥር ኣይነበረን። ዩኤል ከም ዝተነብረሉ ተስፋ ሓለፋ ኩሎም መወዳድርቱ ኣብ ዓቐብ ብምንጋስ ቅድሚ ውድድር ምዝዛሙ ማልይኡ ኣውሓሰ። እቲ ዘሐጉስ ነገር ከኣ ብድሕሪኡ ዝሰዓቦ ተቐዳዳማይ ወዲ ጋንትኡን ሓዉን ዳዊት የማነ ምዃኑ እዩ። ኣብ ውድድር ኣንበሳ ዓቐብ ዩኤል ሃብተኣብን ዳዊት የማነን ቀዳማይን ካልኣይን ኮይኖም ኣለዉ። ድሕሪ ምውናን ቀያሕ ማልያ ደሃይ ብጫ ናይ ግዜ ማልያን ቀጠልያ ናይ ነጥቢ ማልያን እዩ ነይሩ። ነዘን ክልተ ክውንነን ከኣ ዳዊት የማነ ዕዮ ገዛ ተዋህበ። ዳዊት የማነ ከኣ ከም መደብ ጋንትኡ ንመወዳድርቱ ኣብ ተሪር ዓቐብ ብምቑራጽ ቀዳማይ ኮይኑ ሕንጻጽ ረገጸ። በዚ ከኣ ብሓንቲ ወንጭፍ ክልተ ዑፍ ከም ዝበሃል ብጫን ቀጠልያን ማልያታት ወኒኑ ውድድሩ ዛዚሙ። ዳዊት የማነ ኣብዛ መድረኽ ዳርጋ በይኑ እዩ ናብ መዛዘሚ ሕንጻጽ በጺሑ። ካብ 20 ኣብ ዓቐብ ምስኡ ዝነበሩ ተቐዳደምቲ ብ6 ካልኢት ቀዲሙ እዩ ሕንጻጽ ረጊጹ። ኣብዛ መድረኽ ዩኤል ሃብተኣብ ሓምሻይ ደረጃ ብምሓዝ እዩ ምስ ብሉጻት ሓሙሽተ ዛዚሙ። በዚ ከኣ ዩኤል ሃብተኣብ ወናኒ ጻዕዳ ናይ መንእሰያት ማልያ ኮይኑ ኣሎ። ስለዚ ካብተን ኣርባዕተ ማልያታት ናይዚ ውድድር ኣርባዕቲኤን ኣብ ዝባን ኤርትራውያን ተቐዳደምቲ ኣለዋ። ክልተ ዳዊት የማነ፣ ክልተ ከኣ ዩኤል ሃብተኣብ ሒዞመን ኣለዉ። ኣብ ናይ ጋንታ ውድድር ባይክ ኤድ እያ ወኒናቶ። ኩሉ ክብርታት ናይዛ ዕለት ብውልቅን ብጋንታን ባይክ ኤድ ወሲዳቶ። እቲ ምስጢር ካልእ ኣይኮነን፣ ዳዊት የማነን ዩኤል ሃብተኣብን ስለ ዝሓዘት ጥራይ እዩ። እዚ ውድድር ጽባሕ ብናይ ካልኣይ መድረኽ ውድድር ክቕጽል እዩ። ደጊምና ነዞም ክልተ ተቐዳደምትን ጋንታታቶምን ዓወት ንምነ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።